ኣብ መንጎ ናይ ትግርኛ ትሬደራት ዝግበር ሓደ ዓቢ ውድድር ክህልዎ፣ ካልኦት ግዜ ዘለዎም ትሬደራት ካፒታል ብምሃብ ወይ ከዓ ሓገዛት ብምግባር ማለት እዩ፣ ሓቢሮም ክዓብይሉ ዝኽእሉ ባይታ ንምንታይ ዘይንፈጥር ካብ ዝብል እዩ ማለት እዩ። ኣብ ፌዝ 3 10 ትሬደራት ጥራይ ኢና ክንረክብ። መንዝሊ ሰለሪስ እውን ክግበረሎም እዩ። ነቲ ወፃኢታት ናቶም ኣብቲ ደይ ቱ ደይ ህይወት ናቶም፣ ኣብ መዓልታዊ ህይወቶም ዘውፅዎ ወፃኢታት ክሽፍን ዝኽእል ወርሓዊ ደሞዝ እውን ክግበረሎም እዩ። ኦኬ፣ ሶ ናብቲ ካልኣይ ክፋል ክወስደኩም እዩ ማለት እዩ። ካልኣይ ክፋል ናትና ውድድር እዩ። ኣብ መንጎ ናይ ትግርኛ ትሬደራት ዝግበር ሓደ ዓቢ ውድድር ክህልወና እዩ። እዚ ውድድር እዚ ብናይ ቶቶ ትሬድስ ትሬዲንግ ኮሚኒቲ ስፖንሰር ዝግበር፣ ምስ ካልኦት ስፖንሰራት እውን ተዘራሪብና ስፖንሰር ተገይሩ ዝዳለወልኩም ውድድር ይኸውን ማለት እዩ። ሶ ንምንታይ እዩ ከምዚ ኣድልዩ? ሓደ ካብቲ ናይ ቶቶ ትሬድስ መርገፂ እንታይ እዩ? ስኪል ዘለዎም ትሬደራት፣ ክእለት ዘለዎም ትሬደራት ኣብ ካፒታል ክሽገሩ የብሎምን። ሶ ምስ ናትና፣ ምስ የሕዋቶም ንዕኦም ዝመስሉ ተመሳሳሊ ቋንቋ ዝዛረቡ ሰባት፣ ኢንቨስተራት፣ ገንዘብ ዘለዎም ግን ከዓ ኣብ ዝተፈላለየ ኩርናዓት ዓለም ዝነብሩ ሰባት ምርኻብ እዩ። ሶ ኣብ መንጎና ትራስት ንክህሉ፣ እምነት ንክህሉ ናይ ቶቶ ትሬድስ ትሬዲንግ ኮሚኒቲ ከም ተሓጋዛይ ኣካል ኮይኖም ክቐርቡ እዮም ማለት እዩ። ሶ ኣብዚ ናትና ናይ ቶቶ ትሬድስ ትሬዲንግ ኮሚኒቲ ብጣዕሚ ፅቡቅ ዝኾነ ካፒታል ወይ ከዓ ገንዘብ ዘንቀሳቕሱ ሰባት ኣለዉ፣ ባት ግዜ ዘይብሎም ሰባት ኣለዉ። ሶ እቶም ደይ ቱ ደይ ቀዋሚ ዝኾነ ኣታዊ ዘለዎም ሰባት ደይ ቱ ደይ ህይወቶም እንዳሰርሑ ከለዉ፣ ባት ንኻልኦት ግዜ ዘለዎም ትሬደራት ካፒታል ብምሃብ ወይ ከዓ ሓገዛት ብምግባር ማለት እዩ፣ ሓቢሮም ክዓብይሉ ዝኽእሉ ባይታ ንምንታይ ዘይንፈጥር ካብ ዝብል እዩ ማለት እዩ። ባይ ዘ ወይ እዚ ንኤጁኬሽናል ፐርፐዝ ኤንድ ፎር ፖሲቢሊቲ፣ ንተኽእሎታት ጥራይ ማለት እዩ። ኣብ ባይታ ወሪድና ብሓደ ኮይና ዝያዳ ብላይፍ ንዘራረበሉ ክኸውን እዩ ማለት እዩ። ባት ካብዚ ቪድዮ ተመርኪስና ጥራይ ንገብሮ ውሳኔታት ኣይክህሉን እዩ ማለት እዩ። ሶ ንስኻትኩም ትወስድዎ ዝኾነ ይኹን ስጉምቲ ካብዚ ቪድዮ ተበጊስኩም ወይ ከዓ እዚ ቪድዮ በዚ ኣብዚ ዳሊናዮ ዘለና ስትራክቸር ወይ ከዓ ካብዚ ብዝሰምዕዎ ኢንፎርሜሽን ጥራይ እንድሕር ደኣ ስጉምቲ ተወሲድኩም ቶቶ ትሬድስ ተሓታቲ ይከውን እዩ ማለት እዩ። ስለዚ ዝያዳ ቅርበት ኣብ መንጎና ክህሉ ኣለዎ። ኣብቲ ንሕና ነዳልዎ ስትራክቸር ኤንድ ኦርጋናይዜሽን ከዓ ክሳተፉ ትኽእሉ ኣለኩም ማለት እዩ። ሶ ሓደ ካብኡ እንታይ እዩ? ሰለስተ ፌዝ ክህልወና እዩ። ፌዝ 1 ከም ትካላውያን ነጋዶ ኮይና ንምንጋድ እዩ እቲ ዕላማ። ከም ትካላውያን ነጋዶ ኮይና ክንግድ ተኮይና ዓብዪ ካፒታል የድልየካ እዩ። ብፍልጠትን ብትርድኢትን ትሬድ ዝገብሩ ትሬደራት ክህልውና ከለዎም። ሶ ፌዝ 1 ኣለና። ኣብ ፌዝ 1 እንታይ ኢና ክንገብር? 100 ትሬደራት እዮም ዘድልዩና ዘለዉ። 100 ትሬደራት ስትራተጂ ዘለዎም፣ ሪስክ ማናጅመንት ዘለዎም፣ ትሬዲንግ ፕላን ዘለዎም ትሬደራት ብሓፈሻ ኣብዚ ናይ ቶቶ ትሬድስ ትምህርቲ ተሳቲፎም፣ ኣብ ናይ ዩቲዩብ ክኸውን ይኽእል እዩ፣ ኣብ ናይ ስታንዳርድ ክኸውን ይኽእል እዩ፣ ኣብ ካልኦት ክላሳት ናትና ክኸውን ይኽእል እዩ፣ ተሳቲፎም ናብዚ ድመፁ ትሬደራት እዮም ዘድልዩና ዘለዉ። ፌዝ 1 እዩ፣ 100 ትሬደራት ዝሳተፍሉ ዕድል ክነዳሉ ኢና። እንድሕሪኡ ናብ ፌዝ 2 ክንሓልፍ ኢና። ሶ ኣብ ፌዝ 2፣ ኣብ ፌዝ 1 ነዚ ስትራተጂ፣ ሪስክ ማናጅመንት ኤንድ ትሬዲንግ ፕላን፣ which is ናቶም ስልቲ፣ ናቶም ምሕደራ ዘለዎም፣ ከምኡ እውን መደባት ዘለዎም ትሬደራት ተመሳሳሊ ኣካውንት ክወሃቦም እዩ፣ which is probably ናይ 100,000 ካፒታል ክወሃቦም እዩ። Then ነዚኣቶም ብምሕላው ካብዞም 100 ትሬደራት ዝለዓለ ፕሮፊት ከመዝግቡ ዝኸኣሉ 20 ትሬደራት ናብ ፌዝ 2 ክሓልፉ እዮም። ካብዞም 100 ትሬደራት 20 ትሬደራት ናብ ፌዝ 2 ክሓልፉ እዮም ማለት እዩ። ሶ ናብ ፌዝ 2 ዝሓለፉ 20 ትሬደራት ኣብ ፌዝ 1 ከም ዘለዎ ስትራተጂ ናቶም ክህልዎም ኣለዎ፣ ስልቲ ክህልዎም ኣለዎ፣ ሪስክ ምሕደራ ክህልዎም ኣለዎ፣ ትሬዲንግ ፕላን ክህልዎም ኣለዎ፣ and ኮንሲስተንሲ ክህልዎም ክኽእል ኣለዎ። ነፍሲ ወከፍ ናቶም ስትራተጂ፣ ናቶም ሪስክ ማናጅመንት ኣብ ሓደ ግዜ፣ ኣብ ሓደ ወርሒ ጥራይ ዘይኮነ፣ ኣብ ካልኣይ ወርሒ ተሳቲፎም ክዕወትሉ ዝኽእሉ ባይታ ከርእዩ ክእሉ ኣለዎም። ሶ ካልእ ካፒታል ማናጅመንት፣ ዓብዪ ካፒታል ከመይ ገይሮም እዮም ዘመሓድሩ፣ ናይ ከም ኢንስቲቱሽንስ ከመይ ገርና ኢና ትሬድ ክንገብር ንኽእል፣ ሳይኮሎጂካል ክላስ ክወሃቦም እዩ፣ which is ብቶቶ ትሬድስ ዝዳሎ፣ and then ካልኦት መምሃራንን ኢንቨስተራትን ዝሳተፍዎ ናይ ሳይኮሎጂካል ክላሳት፣ ናይ ሜንታሊቲ and then ኢሞሽናል ኢንተሊጀንስ ድልውነት ዘለዎም ትሬደራት ክንፈጥር ኢና ኣብዚ ፌዝ 2 ማለት እዩ። Then ነዚ ኣብዚ ዝተወሰነ ክላስ ኣብዚ ውሽጢ ወርሒ ብምውሳድን ዝተወሰነ ኣርእስታት ናትና ሳይኮሎጂ፣ ካፒታል and ከም ኢንስቲቱሽንስ ከመይ ጌርና ኢና ትሬድ ክንገብር ዝብል ነቲ ብቶቶ ትሬድስ ትሬዲንግ ኮሚኒቲ ተዳልዩ ዘሎ እዮም ትምህርቲ ክወስዱ ዘለዎም፣ ፕላስ እቲ ናቶም ስትራተጂ ሪስክ ማናጅመንት ከም ዘለዎ ኮይኑ ማለት እዩ። Then ካብዞም 20 ትሬደራት ከዓ እቶም ዝለዓለ ፐርሰንቴጅ ነቲ ዝወሃቦም ናይ 100K ካፒታል ብምሕላው ናብ ፌዝ 3 ክሓልፉ ክእሉ። ሶ ኣብ ፌዝ 3 10 ትሬደራት ጥራይ ኢና ክንረክብ። ሶ ካብዞም 100 ትሬደራት 10 ትሬደራት እዮም ናብዚ ፌዝ 3 ክሓልፉ ማለት እዩ። ስለዚ ዝያዳ ነቲ ትሬዲንግ ኣዝዮም ሲሪየስ ዝኾኑ ትሬደራት ንምርካብ እዩ እቲ ዕላማ ማለት እዩ። ኣብዚ ጉዕዞ እዚ ከዓ ከም ትካላውያን ትሬድ ትሬድ ክንገብረሉ ንኽእል ሲስተም ክንሃንፅ ኢና። ብተዘዋዋሪ እዞም 10 ካብዞም 100 ትሬደራት ተመሊሶም ድሓር ነዞም 100 ክሕግዝዎም ከም ዝኽእሉ ርግፀኛ እየ ማለት እዩ። ምክንያቱ ሓደ ትሬደር ንክንደይ ሰባት ክቕይር ከም ዝኽእል ኣብ ባይታ ንሪኦ ስለ ዘለና ማለት እዩ። So ኣብ ፌዝ 3 ዝመፁ ትሬደራት ሓደ ከም ትካላውያን ትሬድ ንገብረሉ ባይታ ምሳቶም ክንዘራረብ ኢና ማለት እዩ። ካልእ ካፒታል ኣሎኬሽን ክወሃቦም እዩ። ሪል ገንዘብ ንሳቶም ትሬድ ክገብርሉ ዝኽእሉ ካብ ናትና ኢንቨስተራት፣ ካብዞም ናይ ትሬድ ትሬዲንግ ኮሚኒቲ ኢንቨስተራት ካፒታል ኣሎኬሽን ክረኽቡ እዮም ማለት እዩ። ካልኦት ናትና ስፖንሰራት እውን ካፒታል ኣሎኬሽን ክህብዎም እዮም፣ which is ናይ ካፒታል ዕብየት፣ ናይ ካፒታል ሕፅረት ተልይዎም ዝህብዎም ክኾኑ እዮም ማለት እዩ። ካልእ ሚቲንግ ኤንድ ሳይኮሎጂካል ሄልፕ ብለና ኣሎ። ኣብ ዝኾነ ኣብ ትሬድ ዝገብርሉ ሓገዛት ምስ ዘድልዮም ሚቲንግ ምስ ህልወና ፍሪሊ ኣብ ናትና ኣብ ናይ ቶቶ ትሬድ ትሬዲንግ ኮሚኒቲ ብምስታፍ ዝተፈላለዩ ሓገዛት፣ ውልቃዊ ሓገዛት ክሓቱ ይኽእሉ እዮም። መዓስ? ኣብ ዝኾነ ፀገማት ኣብ ዘጋጥመሎም፣ ምናልባት ብተደጋጋሚ ናብ ድሮውዳውን ምስ ዝኸዱ፣ ስቶፕ ሎስ ናቶም ምስ ዝህረሞም፣ ፅቡቅ ፕሮፊት ምስ ዝሰርሑ ውልቃዊ ዝኾነ ሓገዛት ክወሃቦም እዩ። ካልእ መንዝሊ ሰለሪስ እውን ክግበረሎም እዩ። ነቲ ወፃኢታት ናቶም ኣብቲ ደይ ቱ ደይ ህይወት ናቶም፣ ኣብ መዓልታዊ ህይወቶም ዘውፅዎ ወፃኢታት ክሽፍን ዝኽእል ወርሓዊ ደሞዝ እውን ክግበረሎም እዩ። So ነዚ ይመስል ብሓፂሩ ማለት እዩ። ኣብዛ ፓብሊክ ግሩፕ ናትና ጆይን ክትገብሩ ትኽእሉ ኢኹም። እቲ ኢንፎርሜሽን ኣብኡ ኣፕዴት ዝገብረኩም ክኸውን እዩ። So ሕጂ ከም ኢንቨስተርስ ከ እንታይ ክንገብር ንኽእል? ከም ኦኬ፣ እዞም ብሉፃት ዝኾኑ ትሬደራት ሲ ኣብ ምድላው ኣለና፣ then ከተውፍሩ እውን ትኽእሉ ኢኹም። ከም ኢንቨስተርስ እንታይ ክንገብር ንኽእል? ከም ኢንቨስተርስ ሓደ ክላስ እቲ ናትና ውድድር ከይጀመረ ከሎ ንስኻትኩም ኣብዚ ሓንፂፅናዮ ዘለና መደብ ክሳተፍሉ ትኽእሉ ወይ ከዓ ከተውፍሩሉ ትኽእሉ፣ ክንሳተፍ ኢና ኢልኩም ነዞም ናትና ሴልስ ማናጀራት ኮንታክት ብምግባር ቦታ ከተውሕሱ ትኽእሉ ኢኹም። ካልእ ከም ኢንቨስተርስ ላይፍ ምዞም ኣብ ፌዝ 3 ዝበፅሑ 10 ትሬደራት ላይፍ ንሳቶም ፕላን ዝገበርዎ ስትራተጂ፣ ትሬዲንግ ፕላን፣ ሪስክ ማናጅመንት ተጠቂምኩም ትሬድ ክትገብሩ ተኾንኩም እውን ሕጂ ኣቀዲምኩም ትሓልፍለኩም። So ነቶም ኣዋፈርቲ ናብ ፓርት 3 ክሕልፈኩም እየ፣ ኣብኡ ክንዘራረብ ንኽእል ኢና ማለት እዩ። ብሓፈሻ ግን ከተውፍሩሉ ትኽእሉ ዕድል ኣብዚ ዕላማ እዚ ኢንቨስት ክትገብሩሉ ትኽእሉ ኣጋጣሚታት ክንፈጥር ኢና። በዚ ናትና ቴሌፎናት ተፅሒፍኩምልና ዝያዳ ክንዘራረበሉ ኢና ዝርእስቲ ማለት እዩ። Thank you.